ዕረፍ። ኦኬ፣ ታንክ ዩ። ብዝኾነ እዛ ሓሳብ ኣብ ውሽጢ ክልተ መዓልቲ እያ መፅያ። እታ ዝኽሪ ብጂቴክ ማለት ብኮሚኒቲ ተሓሲባ፣ የማነ ደዊሉ ምስ ነገረኒ፣ እዛ ናይ ሙዚቃ ግን ዝኽሪ ስለ ዝኾነ ክንሓዝን ኣይኮናን። ጅግና ኩሉ ግዜ ጅግና እዩ። ናይ በረኸት እቲ ተኣምራታዊ ስራሓት ብኮኾብ ጀሚሩ ኮኾብ ኮይኑ ከዓ ተሰዊኡ። ስለ ክብርን ሃገርን ዘሚሩ፣ ስለ ክብርን ሃገርን፣ ስለ ክብርን ሃገርን ኩሉ እቲ ዝግበር ገይርዎ። ምስ ዓበይቲ ደሪፉ፣ ምስ ንኣሽቱ ዘሚሩ። ክሳብ ዕለተ ሞቱ ድማ ስለ ክብሪ ኤርትራን ህዝባን ዘሚሩ። በረኸት ዶክተር ዝተባህለ ድማ ብስቴቴስኮፕ ገይሩ ትርግታ ልቢ ናይ ህዝቢ ኤርትራ ሰሚዑ፣ ብግጥምን ዜማን ገይሩ ኣእምሮ ናይ ሰብ ክቆጻጸር፣ ኣእምሮ ናይ ሰብ ስለ ዝፈወሰ፣ ከም ዝጋደሉ ንርእሱ ንባዕሉ ተጋዲሉ፣ ሓቅን ክውንነትን ናይ ህዝቢ ኤርትራ ዘመስከረ ጅግና እዩ እሞ፣ ክብርን ሞጎስን ንዶክተር በረኸት ይኹን። መዋእሉ ከዓ እናተዘከረ ክነብር እዩ። በረኸት ኣብነት ናይ ኩሎም እዩ። በረኸት ኩሉ እቲ ክግበር ዝኽእል ክፍጽሞ ዝግብኦ ኩሉ ፈጺምዎ እዩ፣ ጀሚሩ ክሳብ ዝውድእ። ጅግና እዩ እሞ ኣብ ልቢ ኩልና ወትሩ ክዝከር ተስፋ ገብር። ኣነ ንባዕለይ ኣብነት ኣብ ግዜ ንእስነተይ ናቱ እናሰማዕኩ ስለ ዝዓበኹ፣ ኣብ 1977 ወዲ 12 ዓመት ከለኹ ኣብ ስታሴ ንሕመድ ምስ ባህሊ ተጋድሎ ሓርነት ከለኹ ብኣካል ዝረኣኽዎ፣ ቀደም ብድምፂ እየ ዝሰምዖ ነይረ። ሓደ ካብተን ሽዑ ዝደረፈን ኣብ ዲሲ ከዘክሮ ፈቲነ፣ "እዚኣ ናተይ ድያ እዛ ደርፊ?" ኢሉኒ። ናቱ እያ እታ ደርፊ። እታ ደርፊ እንታይ ትብል? ብኣ ክጅምረልኩም እየ። እተን ሓፀርቲ ብተኽእሎ ፅፉፍ ዝኾነ መገዲ፣ ዳንኤል ነቢያት ኣሎ፣ ሴም ፍረዝጊ ማንዲብል ኣሎ። ሰለስቴና ኮይንና ነተን ናይ በረኸት መንግስትኣብ ክንደርፈን ኢና። ሕጂ ኣብ መንጎ እናዘከርኩኹም ከጻውተን እተን ኣነ ዝፈልጠን ጥራሕ ዘይኮነስ፣ 386 ደርፊ እዩ ደሪፉ ኣብ ህይወቱ። ኩሉ ከዓ ስለ ክብሪ ሃገር፣ እቲ መብዛሕትኡ እንድሕር ርኢኹሞ፣ ስለ ክብሪ ሃገርን መንነትን ስለ ሓድነት ሓንቲ ካብተን ዘድንቐን ደርፊ ኣብኡ ከላ ብግጥሚ ህዝባዊ ግንባርን ተጋድሎ ሓርነትን ምስ ተባእሱ ዝደረፋ እያ። ሓደ ከሎ ግጥሚ፣ ሓደ ከሎ ዜማ፣ ኣብ በበይኑ ጓይላ ትብል። እዚኣ ኩሉ ግዜ ኣብ ህይወተይ ትዝክራ ናይ በረኸት እያ። ክብሪ ንኩሎም ሰማእታትና። በረኸት ወትሩ ኣብ ልብና ክነብር እዩ። ብዝሰርሖም ክሳብ ዕለተ ሞቱ ንገሊኦም ሰባት ዝተፋንይዎም እዩ ብቴሌፎን። ድሕሪ ሕጂስ ክንዲ ከይምለስ ካብ ጀርመን ክመጽእ ከሎ፣ ብቴሌፎን ኣብ ዝረኸብኩሉ ግዜ፣ ንኩሉ ሰብ ተፋንይዎ እዩ። ከም በረኸት ንኩልና ግበረልና። ኣብ መትከልና ጸኒዕና ስለ ክብሪ ሃገርን ህዝብን ክንደርፍ መዋእል ይግበረልና። ዓወት ንሓፋሽ። ኣታ ሓላፍ መገዲ ተረኸብካያ መለይ ሰላም በለለይ። ገረብያ ቤቶም፣ ገረብያ ቤቶም፣ ገረብያ ቤቶም ካላሽን ኣላቶም። ኣጆኺ ኤሪትራ ለብዘበን ክኣትዉ ኸሪቦም ሰብ ሓበን፣ ሰራዊት ናይ ደርጊ ኣታ ሃዳማየ፣ ተጋዳላይ መጺኡ ከብለካ ማየ። ዓይኒ ኮኾብ ጽሩራ ወርቂ ምሌነ፣ ወርቂ ምሌነ፣ መልክዐኛ ዘመነ። ዓይኒ ኮኾብ ጽሩራ ወርቂ ምሌነ፣ ወርቂ ምሌነ፣ መልክዐኛ ዘመነ። እዚኣ እያ እታ ኣብ ስታሴ ንሕመት 1977 ዝደረፋ። ሊሎ፣ ሊለየ ሊሎ፣ ልኡኽ ስደድለይ ኣብ ተጋድሎ። ነታ ዝጠፍኣትና ባንዴራ ክመልሱ፣ ውሑዳት ኣይኮኑን ደሞም ዘፍሰሱ። ሰማይ ሰማይ ኪዲ ኣሞራ፣ መልእኽቲ ብጽሕለይ ህዝቢ ኤሪትራ። ኣዕዋፍ ክራማት ሓጋይ ዝገሻ፣ ተመሊሸን ዶ ክለን ብሓፈሻ? ኣዕዋፍ ክራማት ሓጋይ ዝገሻ፣ ተመሊሸን ዶ ኩለን ብሓፈሻ? ከላሐ ደጎነ ከልዕሎ ኢደይ፣ ይናፍቕ ኣለኹ በረኻ ዓደይ። ስደት መሪሩኒ ርሑቕ ምኻደይ፣ ይናፍቕ ኣለኹ በረኻ ዓደይ። ዳንኤል ነብያት ኣብዚ ክመጽእ ይዕድመካ። ብድሕሪኡ ሴም፣ ብድሕሪኡ ኸኣ እቲ እንኾርዓሉ እንሕበነሉ ሓርበኛ ተጋዳላይ ሚልዮን ኣብርሃም ግጥሚ ከስምዓና እዩ ብድሕሪ እዚ። Thank you። ክብረት ሃብኩም። ካብቲ ዳሽም ዝበሎ ወላ ሓደ ዝውስኸሉ ነገር የለን፣ ግን ካብቲ ሓንቲ ተሐጉሰኒ ነገር ግን በረኸት ኣብዚ መጺኡ ከሎ እተን ዘሕለፍናየን ናይ ሓደ ሰሙን ዝኾና ግዜ በረኸት መንግስተኣብ ሓንቲ ግጥሚ ሂቡኒ ነይሩ። ንኽብሩ ኸኣ ሕጂ ትስራሕ ኣላ፣ ኣብ ናይ ዜማ ምጽፋፍ እያ ደላ ኣብ ኤርትራ ትስራሕ ኣላ ማለት እዩ። So I feel lucky to have that. And ሓንቲ ካብተን ናቱ ፌቨሬት ዝፈትወን ደርፍታት እዚኣ እያ ማለት እዩ። ዘይሃስስ ሕብሪ፣ ዘይነጽፍ ፍቕሪ፣ ዘይነጽፍ ሩባ፣ ዘሪኩም ዕምባባ። ዘይሃስስ ሕብሪ፣ ዘይነጽፍ ፍቕሪ፣ ዘይነጽፍ ሩባ፣ ዘሪኩም ዕምባባ። ጸጉርኺ ይሰራሕ በልማዝ መመሸጢ፣ ዝኸበረ ዑንቂ ግበርሉ ፈርጢ። ዓሲሉ ግርማኺ መንበር ተቐመጢ፣ ወለላ ሸብርቒ ብወርቅን ቆጥቆጢ ዓለም ተፈለጢ። ወለላ ሸብርቒ ብወርቅን ቆጥቆጢ ዓለም ተፈለጢ። ክብሪ፣ ዘይውዳእ ፍቕሪ፣ ዘይነጽፍ ሩባ፣ ዘሪእኩም ዕምባባ። ዓራት ክሰርሓልኪ ናይ ክብርኺ ዝፋን፣ ብስኒ ሓራምዝ ጥበብን ሓለፋን፣ መጋረጃ ሃሪ ክገብረሉ ዝፋን፣ መታን ከንጸባርቕ ናይ ጸዳልኪ ብርሃን፣ ዓሪባን በሪቓን። መታን ከንጸባርቕ ናይ ጸዳልኪ ብርሃን፣ ዓሪባን በሪቓን። እዚኣ ሓንቲ ካብተን ዝፈትዋ ደርፍታት ናቱ ማለት እዩ። ሴም። ኣፋኒናዮ፣ ኣፋኒናዮ ፋንዋ ራእሲ፣ ቃናይ ጸሓፊ ደራሲ፣ ጠሊ ይግደፈልና ራሕሲ። ኣፋኒናዮ ፋንዋ ጀጋኑ፣ በዓል ወኒ ዘውጽእ ተሃኑ፣ ይንእሶ እምበር መዓስ ዓብዮ ኮይኑ። ኣፋኒናዮ፣ ኣፋኒናዮ ፋንዋ ዝኸበረ፣ ታሪኹን ውዕልኡን ተደብተረ፣ ሕልናና ከነቕስን እምበረ። ኣፋኒናዮ ፋንዋ ዓቢ፣ ኣፋኒናዮ ፋንዋ ዓቢ፣ ኣያ ኩሉ ሹም ንህቢ፣ መፍቀር ዓዱ ፈታው ህዝቢ። ኣፋኒናዮ ፋንዋ ንጉስ፣ ዝኽሩ እምበር ስግኡ ዘይምለስ፣ ጽንዓት ክህበና ደበስ። ኣፋኒናዮ፣ ኣፋኒናዮ ነቲ ዓንተር ጥበብ፣ በብመድረኽ ንዝሾብብ፣ ሒደት መተካእታ ዘይረክብ። ኣፋኒናዮ ፋንዋ ጅግና፣ ተውሎ ዓቕሚ ኣልቦ መዘና፣ ዘንተ እለት ከኣ ኣብ ዝኽርና። ኣፋኒናዮ፣ ኣፋኒናዮ ነቲ በሃር፣ መውጽእ ኣፉ ስለ ሃገር፣ ዝኽርታቱ ተርፍ ደሓር። ኣቦ ዜማን ግጥምን፣ ጎይታ ቅኒትን ጣዕምን፣ ሓላው ባህልን ልምድን፣ ኣባ ጓይላ ደበላ፣ በዓል ጎተናን ሽራራ፣ ሻምብቆ ዕንዱር ክራራ። ኣቦ ያታ ቃናይ ደራሲ፣ ኣብቲ ገድሊ ተባዕ ተቓላሲ፣ ምንቕቓሕ ደፋኢ ጎስጓሲ፣ ሓድሽ ወለዶ ሓብሓቢ ኮስኳሲ፣ ቆፎ ባህሊ ብጥበብ ኣውራሲ፣ ሃገራዊ ወኒ ዘበራበረ፣ ምስቲ ገድሊ ማዕረ ማዕረ፣ ጽንኩር እዋን ዘሳገረ፣ ቃና ድምጹ ኸኣ ዝመቀረ፣ ኮሪዑ ዘኹርዐ፣ ተቢዑ ዘትብዐ፣ ሽሙ ኸኣ ተጸውዐ። ተኪኡ ዶ ግን ይኸውን? ተኪኡ ዶ ይኸውን ተኺሉ? ፈርዩ ዶ ይኸውን ቦቒሉ? ከም ናቱ ምሉእ ብኹሉ። ግን ኣፋኒናዮ፣ ኣፋኒናዮ ራእሲ ሃገራዊ ባህሊ፣ ከም ወይኡ ኸኣ ይግደፈልና መቕሊ። ዘለኣለማዊ ዝኽሪ ንስውኣት፣ ዓወት ንሓፋሽ። ብዝኾነ ይኹን መገዲ ገሊጽካ ዘይውዳእ መጽሓፍ እዩ በረኸት። ካብ ጫፍ ክሳብ ጫፍ ደርፊ እዩ፣ ስነ ጥበብ እዩ። ብዝዓበየ ዶክተር ከኣ ርእሲ እዩ ዝሕክም። ርእሲ ህዝቢ ኤርትራ ሓኪሙ እዩ በረኸት። ሕጂ ናይ ሕጂ መደብና ድማ ኣፍልጦኹም ምስ በረኸት ኣብ ግዜ ኣብ ስዑድያ ዝነበርኩም ይኹን ካልእ፣ ነናትኩም ሓሳባትን ርእይቶን ክትህቡና ብኽብሪ ይዕድም። ክፉት እዩ እዚ ማይክሮፎን። Thank you። ኣያታተይ ኩልኹም ብሓፈሻ ኣነ ዘላትኒ ዝኽሪ ናይ በረኸት፣ ንሕናስ ቆልዑት ኮይና ኣርያ ፖርቶ ከይደ ክተፋንወኒ ትብል ደርፊ እያ ትዝከረኒ። ኣነ ቆልዓ ኮይነ ማለት እዩ። ኣብ ካንቸሎ ኣዴታትና ተኣኪበን ቡን ክሰትያ ሳዕሳዕ ኣብላና። ሳዕስዒት ተማሃርኩሉ ከማን በታ ኣርያ ፖርቶ ከይደ ክተፋንወኒ ትብል። ብድሕሪኡ ብኣካል ኣይፈልጦን እየ። ኣብ ሱዳን ምስ ተሰደድና ከኣኒ ብናይ ጀብሃ ቀያሕቲ ዕምበባ ኮይኖም ክመጹ ከለዉ ምርኢታት ከርእዩ ከለዉ ከኣ ደድሕሪኦም ንኸይድ ነርና ማለት እዩ። ንኣሽተይ ነርና ሽዑ። ኣብዚ ኸኣ ኣሌክስ ወደይ ክራር ወቒዑ ምስ ከኣለ ካብዚ ተኣኪቦም መንእሰያት ንኣሜሪካ ከይዶም መስለኒ ፈስቲቫል። ሕጂ ፈስቲቫል ምስ ከዱ ኣብቲ ፈስቲቫል ምስ ኣሌክስ ይራኸብ። ኣነስ ካናዳ ተወሊደ ከጻወት ምስ ረኣዮ ካናዳ ተወሊደ እየ እዛ ክራር ክኢለያ ምስ በሎ ብጣዕሚ ተመሲጡ ክትጽብቕ ክራር ሂብዎ። ኣነ ክነግረኩም ኣይክእልን እየ። ብዙሕ ክራር ርእየ እሞ ከምታ ክራር እቲኣ ኣይረኣኹን። ኣብ ገዛናስ ቅርሲ ናይ በረኸት ኣላ። ሕጂ ምስ ዓረፈ በዚ ሶፋ ኣቐምጥ የብላ ገብረ ህይወት። እሱ ኸዓ ሓንሳብ ትሪንሪን ስለ ዘብላ፣ ኖ፣ እዚኣ ክትብርቋሕ የብላ፣ ብጽቡቕ ክትቅመጥ ኣለዋ ኢለ ዕንጨይቲ እያ በዚ ፕሌጅ ገይረ ወልዊለ ነጊፈ ጽቡቕ ገይረ ሰቒለ። ክትወቅዕ ተደሊኻ እታ ሓንቲ ኣላትካ እሳ ወቕዓ ኢለ ስሒቕና። ምስ ዓረፈ በረኸትሲ ንኣሌክስ ደሃቦ ህያብ ሽዑ ንዓይ ተዘኪሩኒ እቲ ናቱ ቁም ነገር። እዚ ሲ ከምዚኣ ዝኣምሰለ ክራር ክህብ ነዚ ቆልዓ ከተባብዕ ኢለ ኩሎም ዓዲ ገይሮም ከይዶም ኣለዉ። መንግስተ ሰማይ የዋርሶም፣ ኣብ ኣጸደ ገነቱ ይዓቅቦም ኣምላኽ። እዚኣ ክብል ኢለ ብጣዕሚ ከባድ ቅርሲ እያ ንዓይ። ከይትትንክፋ ኢለ ንገብረ ህይወት ግን ስሒቑ። ኣይግደሰላን እየ ነይረ። ምስ መጸት ኣብዚ ገዛስ ብዙሕ ኣይግደሰ፣ ትድርበ በቲ ተብል። ዓሪፉ ክሰምዕን ዘሊላ ከይደ ነዛ ክራር ከልዕላን ሓንቲ። ኣብ ኣሜሪካ እዩ ተዋሂብዋ፣ ካብ ኣሜሪካ ተዋሂብዋ ካናዳ ሒዝዋ መጺኡ ማለት እዩ። እዚኣ ክዝክር ቅርሲ ናይ በረኸት ሲ ኣብ ገዛና ኣሎ፣ ምስ ኣሌክስ ወደይ ማለት እዩ፣ ምስ ስእሉ። ቴንክ ዩ፣ ነዚኣ ክብል ኢለ። ኣዲስ ኣበባ ምስ መጸ ኣጋጣሚ ኣብ ሓደ እንዳ ደራፋይ ወዲ ኣትዩ፣ ጎረቤት ናይ ሓፍተይ ስለ ዝነበረ፣ ኣብኡ ክሪኦ ከለኹ ጻዕዳ ተኸዲኑ ገለመለ፣ ብጣዕሚ ምስቲ ቁመንኡን ንእስነቱን ደርፉን ብጣዕሚ ክስታይ ተሰሚዕኒ ማለት እዩ። ቀጺለ ኣብ ጀብሃ 76 77 ናይ ፖለቲካ ትምህርቲ ክንወስድ ንታሕቲ ምስ ወረድና ካብ ሰራዊት፣ እሱ እዩ ኣመሪቑና። ኣብታ ግዜ እቲኣ ሓዳረይ ካባኺ ሃገረይ ኣፍቂረ፣ ጎበዝ፣ ኣብ ጸምጸም በረኻ ኣብ ዱረይ ሰፊረ ትብል ገይሩ ምስ ኣበለና፣ እዚ ኩሉ ሰራዊት ብንብዓትን ብተኹሲ ንላዕሊ ዓወትን ክስታይ ከብሎ ከሎ፣ ካብ ዶክተር ንላዕሊ ቃላት ይዛረቡ ነይሮም ኣብቲ ግዜ እቲ ንዕኡ ክስታይ ዝገበርዎ ማለት እዩ። ሽዑ ይዝክር። ካልኣይ ነገር ኣብ ከበሳ ምስ ወረድና፣ መጺኡ ጥራሕ ደርፊ ከይትቐርብ ናብ ውግእ እንተተባህለ፣ ካላሽን ዓጢቐ፣ ቀደም ተዛሪበየ እየ ክራረይ፣ ካላሽን ዓጢቐ እየ ዝዋጋእ ኢሉ፣ ካላሽን ኣብ ክስታይ ገይሩ ክራር በዛ ሓንቲ ኢዱ ሒዙ ክዘውር ከሎ ኣብ ቅድመ ግንባር ከኣ ብሓንሳእ ነይርና ማለት እዩ። ስለዚ በረኸት ብሓቂ ፕረዚደንት ዶክተር እንተበሎ፣ ዋላ ካልኦት እውን ካልእ ሽመት እንተሃብዎሲ፣ ካብኡ ንላዕሊ ቃላት እንተዝህሉ ከማን ንበረኸት ይግብኦ ኢለ እየ ዝምስክር። ኩሉ እቲ ንሱ ዝደረፎ ወይ ክብለና ከሎ፣ ጸዓዱ ከይተረፉ መጺኦም ነይሮም ሽዑ፣ ነዛ ሓዳረይ ካባኺ ትብል ዘይበኸየን ዘይነብዐን ተጋዳላይ ኣይነበረን። ስለምንታይ? ኩሉ ሓዳሩ ገዲፉ እዩ ንሜዳ ኣትዩ ነይሩ። ካብ ኩሉ ከኣኒ ህዝቢ ምስ ተሳቀየ፣ ተቐጻሊት ኣላታ፣ ጎበዝ ምስ ተሓርደ፣ ህዝቢ ምስ ተሳቀየ ገለ ትብል። ሕጂ እቲ ህዝቢ ብምሉእ ዋላ እቲ መንእሰይ ከማን ተሰለፈሉ ግዜ እዩ ነይሩ ማለት እዩ፣ ዋላ ካብ ገባር። ስለዚ በረኸት ፍሉይ ሌጀንድ ስለ ዝኾነ፣ ደርፉ ናቱ ኣነ ብወገነይ በጀካ ናቱን ናይዞም ሕጂ ዘለዉ ሓድሓደን ካልእ ኣይሰምዕን እየ። ሌጀንድና እዩ፣ ተጋዳላይ እዩ፣ መራሓይ እዩ፣ ደይጋገ መንእሰይ እዩ። ስለዚ ንዘለኣለም ሽሙ እዩ፣ ኣካሉ እዩ ሞይቱ እምበር፣ ንዘለኣለም ከኣ ዋላ ኣብ ደቅና ከማነይ ካብ ገለ ክመርጹ ከለዉ ካብቶም ዝምረጹ ደረፍቲ ገይሮም እዮም ዝሰምዕዎ። ስለዚ መንግስተ ሰማይ የዋርሶ። ኩሉ ግዜ ኣብ ህዝብና ድማ ከምኡ ዝኣመሰሉ ፈርዮም ሃገሮም ዘገልግሉ፣ ንሃገሮም ብሓንሳእ ጠርኒፎም ዝምህሩ ክኾኑ ከኣ ምንዮተይን ተስፋይን እዩ። ስለዚ ዓወት ንሓፋሽ። 1983፣ 83፣ ካብ ኤርትራ ክወጽእ እንከለኹ ንዓይ ዝምህሩኒ ዝነበሩ መምህር፣ መምህር ዕቑባስላሴ ባይሩ ይበሃሉ። ቀደም ንሚኒቺፒዮ፣ ንፖሊስ፣ ናይ ሙዚቃ ዝምህሩ ዝነበሩ እዮም። ንዓይ ከኣ ኖታ ንሶም እዮም ምሂሮምኒ። ሕጂ ካብ ኣስመራ ክወጽእ እንከለኹ፣ ይኸይድ ኣለኹ ምስ በልክዎም፣ በል፣ ንበረኸትን ንተኽለ ተስፋዝግን ኢኻ ትረኽቦም። ንሶም ከሳልጡልካ እዮም ኩሉ ወረቓቕቲ ኢሎምኒ። ሕጂ ንበረኸት ኣቐዲሞም ነጊሮሞ። ኣነ ኣብቲ ዝኣተኹሉ ገዛ ደዊሉ፣ ኣነ የለኹን ኣብዚ ዓዲ፣ ግን ተኽለ ክመጽኣካ እዩ። ኩሉ ክውድኣልካ እዩ፣ ኣጆኻ ኣይትፍራሕ ኢሉኒ። ኣብቲ ግዜ እቲ መንእሰያት ዝነበሩ ኣብ ኤርትራ 2 ዓመት፣ 3 ዓመት፣ 4 ዓመት ወሲዶም ፓስፖርት ንኸሳልጡ ጉቦ ገለ ስለ ዝህቡ ዝነበሩ። ንዓይ ግን ተኽለ ተስፋዝጊ መጺኡ ብ2 ሰሙን ካብ ኣዲስ ኣበባ ከም ዝወጽእ ገይሩኒ። እዚ ኸኣ በረኸት ስለ ዝሰደዶ እዩ። ሓንቲ መዘከርታ ዘላትኒ ንሳ እያ። ካልእ ዝተረፈ ኸኣ ኩሉ እቲ ደርፍታት ናቱ ብኡ እየ ተማሂረ፣ ብኡ እየ ኣጽኒዐ፣ ብኡ እውን እደርፍ ነይረ በስመራ። ስለዚስ ዋላ ንባህሊ ክጅምር ከለኹ ናይ ጓይላ ከማን ኣብ ዓዲ ጥልያን መጀመርያ ክጅምር ከለኹ 83 ጓይላ ብናቱ ተማሂረ ስለ ዝመጻኹ ሓጊዙኒ። ምኽንያቱ ኣብ ባህሊ ምስ ኣተኻ ጓይላ ጥራሕ እያ ነይራ ወይ ከዓ ናይ ብሄር ደርፍታት ጥራሕ እያ ነይራ። እቲ ዝለመድናዮ ንሕና ዘመናዊ ደርፍታት እዩ ነይሩ፣ ግን ስለ ዘይነበረ ሳላ ናይ በረኸት ከም ዕጥቂ ኮይኑኒ ስጋዕ ሎሚ ኣብ ርእሰይ ኣሎ ማለት እዩ። የቐንየለይ። እንተስ ፈሪሕኩም፣ እንተስ ኣብ ስቴጅ መጺኹም ክትዛረቡ ተሰኪፍኩም። ኦኬ። ሰላም፣ ከመይ ቀኒኹም? እንቋዕ ገጽ ንገጽ ኣራኣየና። ኩሉ ግዜ ኣብ ሓዘንን ኣብ ክስታይን ቀኒና፣ ገና ካብ ሓዘን ኣለና። ሕጂ ድማ ንፈትዎ ኣቦና ሓውና ንኽንዝክር፣ መይቱ ደኣ እምበር ህይወቱ ኩሉ ግዜ ምሳና ኣሎ። ናተይ መዘከርታ ናይ በረኸት ቁሩብ ካብዞም ናይዞም ኣሕዋትና ፍልይ ዝበለት እያ። ናይ ሓጎስ እያ። ኣነ ንበረኸት ብስእልን ብድምጽን ጥራሕ እየ ኣብ ኣስመራ ቆልዓ ከለኹ ዝፈልጦ። ስደት ምስ ኣርከበ ግን ኣብ ከሰላ መረበዓት ድብልዋ ኣሞይ ነይራ። ኣብኣ ክሓልፍ ንኻርቱም በረኸት ከኣኒ ሓንቲ በዓልቲ ቤቱ ወይ ከኣ ዓርኩ ትኸውን ኣብ ሜዳ ትፈለጣ ሰናይት ድብልዋ ሕርሲ ክትሓርስ እንዳ ኣሞይ ትመጽእ ሒዝዋ መጽእ ካብ ሜዳ፣ ገና ሜዳ እዩ ዘሎ ምስ ክስታዩ ማለት እዩ። ኣብኣ ትሓርስ፣ ኣብኣ ይሕግዛ ማለት እዩ። በረኸት ሽዕኡ ነታ ቆልዓ ጀብሃዊት ኢሉ ውጽኢላ ማለት እዩ። ጓል ተወሊዳ። እንታይ ኢሉ? ጓል ኣዕብዮ፣ እዛ ዝሓገዝክያ ንበዓልቲ ቤተይ ኣብ ዝኸድኪ ኬድኪ መርዓኺ እንድሕሪ ሰሚዐ ባዕለይ ክደርፈልኪ እየ ኢሉ ተማባጺዕለይ ማለት እዩ። ስደት ኣርኪቡ ኣነ ንካርቱም መጽየ፣ ካብ ካርቱም ንስዑድያ ኣትየ ማለት እዩ። ኣብ ስዑድያ ኣነ ኣይፈለጥኩን መን ከም ዘምጸ፣ ሓድሽ ሓወይ ከመርዕወኒ ከሎ ብስዑድያ በረኸት 79 ንስዑድያ ኣትዩ ማለት እዩ። ብ80 በረኸት ንዓይ ሓድሽ ዓዲምዎ መጽእ። ኣነ ሽዑኡ ነተን ጸብሒ ዝሰርሓ በዓል ኣሞይ ገለ፣ "ወይ በረኸት እኮ ከምዚ ኢሉኒ ነይሩ እዩ ከሰላ ከለኹ" ገለ ብሎ። መጺኡ እሱ ደቂሱ ኣሎ። ኣነ ኣይፈለጥኩን በረኸት ከም ዝመጸ። ደሓር መጺኡ ቡን ሰቲ፣ "ነዛ ተመርዕዋ ዘለኻስ ትፈልጥ ዲኻ?" ኣነ ተዓዲመ። ኣብ ጅዳ ተዓዲሙ ነይሩ። ሽዑ ግን ጋሻ ስለ ዝነበረ፣ ኖ፣ ኣብ ካልእ ዓዲ ከይደ ክረኣይ ምእንታን፣ ሰብ ክፈልጠኒ፣ ክዕሪ ክፈልጥ ምእንታን፣ ንዳህራን ዝብልዎ ዓዲ ማለት እዩ። ካብ 4 ሰዓት ካብ ጅዳ ማለት እዩ፣ ብፕለይን። ሽዑ ናብኡ መጺኡ ማለት እዩ። እሞ ነዛ ሰብሲ ከምዝን ከምዝን ኢልካያ ነይርካ ኢሎሞ። ኣማን ብኣማን ኢለያ እየ። እንድሕር ጓል ኣዕብዮ ኮይና ኢሉ ምጽእ ምስ በልኩ፣ በቃ ኣይከፍልን እየ ኢሉ ምስ ሓድሽ ይበኣስ ማለት እዩ። ሓድሽ ይብሎ፣ በፍጹም ንዓኣ ኮይና ኢለ ኣይኮንኩን ኣነ ጸዊዐካ። ኣነ እዚ ታሪኽ ኣይፈልጦን እየ። ሕጂ ግን ብደንቢ ኢና ንኸፍለካ ኢሉ። እምበኣር ክንድቲ ቃል ዝኣተኹላ ተዓጻጺፈ ከኣ መርዓ ከመርዕዋ እየ ኢሉ። መጀመርታ ብክዳን ፈረንጂ፣ መሊሹ ብክዳን ሓበሻ፣ መሊሹ ብሽራራ፣ ሰለስተ ቅያር ክዳን እንዳተኸደነ በረኸት ከምዚ ገይሩ ኣመርዒኒ። መጨረሽትኡ ድሕሪ ነዊሕ ግዜ ከኣ ኣብዚ ተራኺብና። መብራህቱ ሓሙ ጓለይ ወዲ ሓወቦይ እዩ። ነስመረት ሪኣ፣ ሽዑ ስመረትን ጆስን ኣይተሓጸዩን ነይሮም። ሽዑ እዚኣ ጓለይ እያ ኢለ ብፈስቲቫል ኣላልየዮ። በሊ ታሪክ ክገብርሲ ነዲኣ መሪዐስ ንጓላ መሪዐ ክብል ኣመርዕውያ ቀልጥፊ እብለኒ ማለት እዩ። ብድሕሪ ሕራይ እንዳበልናዮ በረኸት ምስ ጆሲ ምስ ተሓጽያ ነስመረት ከኣ መብራህቱ ምስ ረኸቦት፣ "እታ ቆልዓ ዝረኣኻያ ደኣ ሰይቲ ወደይ ኮይና ኢልዎ። በሉ ሒዝኩመን ምጹሞ፣ ሒዝኩሞም ምጹሞ ክመርዕዋ ኢሉ። ፍቓድ ኣምላኽ ኮይኑ ግን ንሶም ኣብዚ ተመሪዖም ኣይመርዓኹምን። እዚ እዩ ታሪኸይ እሞ ንዘለኣለም እየ ኩሉ ግዜ እየ ንበረኸት ኣብ ድኸድኩ በረኸት እኮ እዩ ንዓይ ኣመርዒኒ እንዳበልኩ እየ ደብሎ እሞ ንዓይ ጥራሕ ኣመርዒኒ ከይኮነስ ኣቦይ፣ ሓወይ፣ ኩሉ እዩ ንዓይ። እሞ በዚኣ ዘክሮ ንበረኸት። ኦኬ፣ ሕጂ ኸዓ ሓራይ የማነ ነጋሽ፣ ድሕሪኡ ድማ ራህዋ ሃብተ፣ ብድሕሪኡ ድማ እስኻ። ኣሕጽር ኣሕጽር ኣቢልና መታን ክስታ ክንገብር ንኺድ። የማነ። ሕራይ፣ ከመይ ኣምሲኹም? ቁሩብተይ ድምፀይ ናይ ሰዓር ክስታይ ኮይነ ኣለኹ። ብዛዕባ ባህር ክትዛረብ ከቢድ እንድዩ። ብፍላይ ከዓ ኣብ ቅድሚኹም መብዛሕትኹም መተዓብይቲ ኢኹም። ኣብቲ ናቱ ህይወት ብዙሕ ናይ ቀረባ ሰባት ኢኹም። ግን እታ ናተይ ግን ከልዕላ ስለ ዝደለኹ እየ። መብዛሕትኡ ታሪኹ ክለዓል ከሎስ ናይ ኣዲስ ኣበባ እዩ። ኣብቲ ናይ ኣዲስ ኣበባ ታሪኹ ከዓ ምስቲ ናተይ ስድራ ቤት እውን ዝተኣሳሰር ነገር ስለ ዘለዎ እዩ። እቲ ርክብ ከምኡ ኢሉ ከሎ ኣነ ግን ኣብቲ ንእሽተይ ልቢ ጌርና እንዳዓበና ኣብ እንደኸነሉ እዋን ብዛዕባ ናይ ኣብቲ ንሕና እንዳዓበናሉ ወፂኡ ኣሎ እሱ ንሜዳ ከይዱ ንስዑድያ ዝኣትወሉ እዋን እዩ። ግን እቲ ዝነበረ ታሪኽ ኣብኡ ነቲ ስድራ ቤት ክንርኢ ከለናስ እዚ ስድራ ቤት እንዳ በረኸት እዩ። በረኸት ከምዚ ገይሩ ዝወፀ እዩ። በዓልቲ ቤቱ ጽገ ከምዚ ከምዚ ዝኾነት እያ። እቲ ታሪኽሲ እንዳተሰማዕናዮ እንዳሰማዕናዮ ኢና ዓቢና። ከምኡ ደቁ ሚለና ፎቶግራፍ ነይሩ ስእሊ ኣብቲ ጥቓ ቤት ትምህርቲ ኣነ ድኸሉ ካቴድራል ሱማሊ ተራ ዝበሃል ሰፈር እዮም ነይሮም። ሕጂ ኣብኡታት ክንወፅእ ክንኣቱ እዚኣ ጓል በረኸት እያ ትብል። እቲ ታሪኽ ናቱ ከይተረዳእካስ እንዳተምሃርካ እዩ ትኸይድ። ብፍላይ ከዓ ዓርኩ ነይሩ በየነ ፍረ ዝበሃል ድምፃዊ። ብዙሕ ሰብ ኣይፈልጦን እዩ፣ ቢኮዝ ኣብ ኣዲስ ኣበባ ምስኡ ዝነበረ እዩ። በረኸትሲ ብዛዕባኡ ክዛረብ ከሎስ፣ በየነ ፍረ ክደርፍ ከሎስ፣ ዑፍ እንዳበረረሲ ጠጠው ኢላ ትሰምዖ ኢሉ ዝመሰለሉ እዩ። ዝያዳ ካብቶም ንዓና ደዕበየና እዩ ኣብ ኣዲስ ኣበባ። ብቐረባ ናቱ እዩ ድዕልል። ደራፋይ እሱን ከምኡ ድምፃዊን ዓቢ ድምፃዊ እዩ። ኣብ ኤርትራ ብወያነ ተሰጒጉ ምስ ኣተወ እዩ ዓሪፉ። ብዛዕባኡ ነግረና። ሕጂ ንዓናስ ዳርጋ እቲ ጅግንነት ናቶም፣ እቲ ኣብ ኢትዮጵያ ዝገብርዎ ነበሩ ታሪኽ፣ እቲ ዝኣተዎ ዝወፅዎ ኩሉ እንዳሰማዕና ኢና ዓቢና። ዳሕራይ እውን ኣርኪብና ኤርትራ ኣብ ኣገልግሎት ምስ ኮና ዝያዳ ክንቀርብ ኣነ ባህላዊ ጉዳያት ቁሩብ ሳዕሳዓይ ገለ ኮይኑ ቁሩብ ቀሪበ ነይረ። ኣብታት ክረኽቦ ምስ ጀመርኩ ኣብቲ ቤት ሙዚቁ እውን ገዛውቱን ጥቓን ጥቓይና ነርና። ብዓብዩ ኣስመሮም ሓውኻ ኣብ ጎረቤትና ነይሩ። ከምዚ ትርክብ ብጣዕሚ ክሎዝ እዩ ነይሩ። ልዕሊ ኩሉ ግን እንታይ ካብ በረኸት እንታይ ተማሂርካ እዩ? እንታይ ኢና ንሂና? ብህይወት ከሎ ናቱ ታሪኽ ኣነ ኣብ መኪናይ ይኹን ክኣቱ ክወፅእ ብጀካ ናቱ ደርፊ ኣይሰምዕን እየ። ሃገራዊ ደርፊ እየ ትፈቱ። ኩሉ ግዜ ሃገራዊ ደርፊ እየ ትሰምዕ። እቲ ናቱ ግን ደርፊ ኢለ ኣይገልጾን እየ ኩሉ ግዜ። ዕምቀት ዘለዎ ልክዕ ከምዚ ናይ ብርቱዕ ካድር ድምህረካ ከምኡ ኮይኑ ይስምዓኒ። ናይ መብዛሕትኡ ደርፍታቱ ብዕምቀት ደእትወካ እዩ። ዋላ ኣብ ህይወትካ ነጥበ መቐይሮ እንዳገበርካ ክትከይድ ድሕግዘካ ነገር እዩ። ካብ ኩሉ ደይርስዓ ግን ኣብቲ ደርከብናሉ ዋላ ወራራት እንታይ ዝዓብስ ምንባር ትብል ከኣ ፍሉይ ጦብላሕታ ኣለኒ። ምስቲ ዝነበረ ኩነታት፣ ምስቲ ዝነበረ ጉያ ጉያ ንባዕሉ ሽዑ ከባቢ ወዲ 65 ልዕሊኡ ከባቢ እዩ ነይሩ። ንባዕሉ ግን ሚሊታሪ ተኸዲኑ፣ ዓንቶይ ጠቕሶ ነይሩ። ሚሊታሪ ተኸዲኑስ ካብ ግንባራት እቲ ምንቕቓሕ ገለ ገዲፉስ ዋላ ኣብታ ዝነበረቶ ኣብ ኣስመራ ኣብ ድውዕለሉ እዋንሲ ኣብዚ ናይ እንዳ በዓል ዓለባ ዋርድያ እንዳወፀ ይረኣየካ እዩ። በረኸት ደኣክል ሰብ ዋርድያ እንዳወፀ ኣብኡ ግቡኡ ይፍጽም ነይሩ። ከምቲ ኩሉ ኤርትራዊ ኣብ ኩሉ ክተት ዝነበረሉ እዋን ማለት እዩ። ቁሩብ ናተይ ፍልይ ተብላ እንታይ እዩ? I don't know ንስኹም እንታይ ከም ትብሉ ብዙሕ ሰብ ናተይ ምስሊ ምስ በረኸት የተኣሳስሮ እዩ። ፍሉያት ሰባት ብፍላይ እቶም ምስኡ ዝነበሩ ገለ፣ "ዋ፣ ዘመድካ ድዩ፣ ሓውኻ ድዩ፣ በረኸት ትመስል" ገለ ብሉኒ። ብመልክዕ ማለት እየ። ከምኡ ክበሃል ከለኹ ከዓ ዝስምዓኒ ውሽጠይ ሓጎስ፣ በቃ ገለ ባህታ ይፈጥረለይ ነይሩ፣ ነቲ ኮኔክሽን ክገልጽ ኢለ እየ። ስለዚ፣ ብሓቂ ምስቶም እዛ ሰሙን እዚኣ ከባድ እያ ነይራ። ብዙሓት ጀጋኑ እዮም ዝኸዱና ዘለዉ ኣብዛ ሰሙን እዚኣ፣ ኣብዛ 10 መዓልቲ ዘይትመልእ። ሓደ ካብ ሓደ ክስቶ ንክስቶ ኢልካ፣ ክተወዳድሮም ዘይትኽእል ኣዝዮም ጀጋኑ ኩሎም በብዝነበርዎ ፊልድ ንስእና ኣለና። ናቶም ጽንዓት ንኹሉ ስድራ ቤት፣ ነዚ ኩሉ ፈታዊ ንህዝቢ ኤርትራ ጽንዓት ይሃብ እንዳበልኩ፣ ናቶም፣ ውርሻና እቲ ናህና ንሶም ሓልፉ ኣለዉ፣ እቶም ንሶም ገዲፎሞ ዝኸዱ ንቕድሚት ነሰጉመሉ። ንሕና ኸዓ ከም ስደተኛታት ኣብዚ ዓዲ ብፍላይ ዘለና ብዙሕ ነገር ካባና ንጽበዮ ህዝብና ኹን ሕብረተሰብና ስለ ዘሎ፣ ዝያዳ እዚ ናታቶም ንቕድሚት ክነሰጉም፣ ስጋዕ ካብዚ ሕጂ ዘለናዮ ተሰኪምናዮ፣ ናህና እውን ናህና ንብሎ ነገር ክንገድፍ፣ ክላበወኩም ደሊ። Thank you። የቐንየለይ። ኢልና ኩላህና ተኣኻኺብና ኣርእየና። ደስ ዘብል። ናይ ባባ በረኸት ክዝክር ከለኹ ኩሉ ግዜ ዝፈትዎ እየ ዝዝክር። I think ኣብ 79 ወይ እንድዒ በዓል ታቦቱ ይፈልጦ፣ ተጋድሎ ሓርነት ኣብ ከባቢና ነይራ። ሕጂ ባህሊ ከርእዩና መጺኦም ነይሮም። ኣቦይ ግን ኩሉ ግዜ ናይ በረኸት መንግስተኣብ፣ ናይ ጸሃይቱ በራኺ፣ ናይ ወዲ ገብሩ ይደግም። ግን ክደግም ከሎ ኸኣ የስቆርቁር። ኣብቲ ከምዚ፣ ብጻይ የማነ ክብሎ ዝጸንሐ ኸኣ ኣብ መልክዕ፣ ኣብቲ ሽራራ ኸኣ ምስ ኣቦይ ዘመሳስል ኣለዎም። ሕጂ ከስቆርቁር ከሎ ኣቦይ እንታይ ኮይኑ እዩ ገለ ትብል፣ ግን እቲ ንሕና ናይ ፖለቲካ ነገር ስለ ዘይንፈልጥ፣ ብዛዕባ ዕምቆት ናይ ፖለቲካ ይብልናን። ክራር ክወቅዕ ከሎ የስቆርቁር። ንሕና ኸኣ ኣብ ገዛና ኩላና ሰለስተ ኢና ኔርና፣ ኣዋልድ ኢና። ኩሉ ግዜ፣ ዋላ ሕጂ ትርእዩኒ ኣብ ስቴጅ ደይበ ኣይደክምን እየ፣ ስዕስዕ እየ። ሓንሳብ ከምዚ ዛር ዘለኒ እየ ዝኸውን። ምኽንያቱ ብናይ መን ወኒ እንድሕሪ ኮይኑ፣ በዓል ኣቦይ ወይ ኣቦሓጎይ ክብሎ ብናታቶም ማለት እዩ። ስለዚ፣ ክዝክር ከለኹ ንዕኡ እንታይ ዝረኣየኒ ፍቕሪ ሃገር፣ ብጾት ልዕሊ ኩሉ ናቱ ክትሰምዕ ከለኻ፣ ነቶም ብጾትካ ገዲፍካዮም ዝመጻኻ ወይ ነቲ ብምሉእ ህዝቢ ኤርትራ ኣብቲ መዋእሉ ቃልሲ ወይ ከኣ ኣብ ግዜ መግዛእቲ ዝነበረ ንዕኡ ትዝክር እሞኒ፣ ካብቲ ዘለካ መስመርካ ነቕ ከይትብል ኢኻ ትንቀሳቐስ ማለት እዩ። ብባባ በረኸት ኩሉ ህዝቢ ነናቱ ዜማ ዘይሙ፣ ነናቱ ግጥሚ ገጢሙ፣ ሚሎን ኣብርሃ ኣብዚ ኣሎ ብሓንቲ ሰከንድ ዝገጠመ ማለት እዩ። ግርም እዩ ዝብለካ። ዘያሙ ኣለዉ፣ ኩሎም ኣለዉ፣ ዋላ እቲኦም ዋርሳይ ከይተረፈ። እዚ ኩሉ ማስ ሜድያ ብናቱ ስእልን ብናቱ ሙዚቃን ክትሰምዕ ከለኻ መመሊስካ እቲ ፍቕሪ ኣብ ልብኻ ይመጽእ ማለት እዩ። እንታይ ኢኻ ትደሊ? ናታቶም እንታይ ገዲፎምልና እንድሕር ኮይኑ ኤርትራ ትብል ማለት እዩ። ንኤርትራ ከመይ ጌርና ንዓቅባ? ነዚ ህዝቢ ኣብዚ ዘሎ ከመይ ጌርና ደድሕሪኡ ስዒብና ንውረስ? እዚኣ እዮም ዕድል ሂቦምና እሞኒ፣ ባባ በረኸት ንዓይ ዝሃበኒ ፍቕሪ፣ ሙሉእ ፍቕሪ ኣለኒ። ኣብ ስቴጅ ደይበ ከኣ ብናቱ ደርፍታት ወይ ሙዚቃ ክሰምዕ ከለኹ ስቴጅ እንዳፍረስኩ እየ ዝስዕስዕ እሞ፣ ካብ መን እዩ መጺኡ እንድሕር ኢሉ ትወኒ፣ ካብኡን ካብ በዓል ኣቦይን ማለት እዩ እሞ፣ እዚኣ እያ ንእሽተይ ዝኽሪ ናቱ ዘለኒ። ድሕሪ 2000 ዓመተ ምህረት ከኣኒ ካብ ቤሩት ምስ መጻእኹ ናብቲ ናቱ ቤት ሙዚቃ ከይድና ኔርና ምስ ሓፍተይ። ኩሉ ክትሪኦ ከለኻ እቲ ናቱ ስእልታት እዚ ኣብዚ ንሪኦ ዘለና ብላክ ኤንድ ዋይት ዝኾነ ኩሉ ነገር ክትርኢ ከለኻ እቲ ገዝኡ መዓት ጥርምሪም ገለ ዘለዎ እሞኒ ኣብኡ ከዓ ረኺበዮ ከም ዝነበርኩ። ስለዚ ነዚኣ ክብል ደልየ እሞ ክብረታ። ስለዚ እቲ ቃላትና ምናልባት ሕውስውስ ተኢልና ኣይትሓዙ፣ እዚ ቀንዲ ዘለዎ። እዛ ወርሒ እዚኣ ናይ ፈትወኒ ካብ 78 ጀሚርካ እዚ ብርጌድ ሸሞንተ ዝበሃል፣ ሓደጋ ዘጋጥሞ ወርሒ፣ እዚ ሚካኤል ሕዳር ምስኡ ተሓሒዙ እዩ። እዚ ወርሒ እዚ ብዙሕ ኣይፈትዎን እየ፣ ካብ ቀደም ጀሚረ ብቐረባ እውን ኣብኡ ኣብቲ ከባቢ ስለ ዝነበርና። በረኸት ንዓይ ኣያይ እዩ፣ ኣቦይ እዩ፣ ደቂ ሓደ ዓዲ ኢና። ካብኡ ናብኡ ኸዓ ስድራ ቤትና፣ ሕሉፍ ዝምድና ዘለዎም ካብ ኣቦሓጎታትና ጀሚረ፣ ካብኡ ሓሊፍካ፣ ንእሽተይ ሓዉ ንበረኸት ሰብኣይ ጓል ሓወቦይ እዩ። ሕጂ፣ በረኸት ኣዝዩ ተሪር ሰብ እዩ። ዋላ ብመዘንኡ እውን ብሰንኪ ትሩን ዋዒኡን ዝምልከት እሾኻ እዩ ዝምሳጓይ ዘለዎ ኣብርሃ ጸጋ። እቶም መሳትኡ እሾኻ እዮም ዝፈልጥዎ። እቲ እሾኻ ማለት ኣዝዩ ሓዊ እዩ፣ ተሪር እዩ፣ ቀዳምነት እዩ ዝወስድ ንዝኾነ ይኹን ተበግሶ። ኣብ ዝኣመነሉ ኸዓ ነቕ ዘይብል ሰብኣይ እዩ። እቲ ብኸምዚ እቲ ፍቕሪ ናይ ደርፊ ኣሕዲርዎ። ሕጂ ሴም ፍረዝጊ ሓንቲ ናይ በረኸት መዘከርታ ደርፊ ኣላ፣ ንሳ ክገብራ እዩ። ብድሕሪኡ መግለጺ ኣላ፣ ብኡ ክንውድእ ኢና። ድሕሪኡ ናይ ምፍራም ስነ ስርዓት ክንገብር ኢና። ስለቲ ኩሉ ተገዳስነትኩም ኣብዚ መጺኹም ዝገበርኩሞ ከይመስገንኩኹም ክሓልፍ ኣይደልን። ምትእኽኻብ እዩ ልመደና። Thank you። ኣብዚ ጠጠው ኢለ ዘለኹ መጀመርያ ብሽም ማሕበረኮም ጂቴክ ኣብዚ ሓፂር ግዜ ነቲ መፀዋዕታ ኣኽቢርኩም ስለ ዝመፃኹም የቐንየልና ብል ማለት እዩ። ቀፂለ ከዓ ነዞም ሙዚቀኛታት ኣብ ሓፂር ግዜ ብዙሕ ምድላው ዕድል ኣይሃብናዮምን፣ ነቲ ተልእኾ ወሲዶም ንናይ ዶክተር በረኸት ንምዝካር ፅቡቕ ፕሮግራም ስለ ዝሰርዑልና ከዓ ነመስግኖም። ከምኡ እውን ንሚልዮን ኣብ ሓፂር ግዜና ደዊልናሉ፣ ኣብ ሓፂር እዋን እውን ተዳልዩ ነቲ ምስክርነት ናቱ ንናይ ዶክተር በረኸት ብናቱ ጥዑም ግጥሚ ብምግላፁ ከዓ ነመስግኖ ማለት እዩ። ብኣይ ወገን ንናይ፣ ሶሪ፣ ንናይ ዶክተር በረኸት ዝምልከት ንእሽተይ ዘረባ ክዛረብ እንተኾይነ፣ ኣፍልጦ ከምዚ ሕጂ ክዝረብ ዝፀንሐ የብለይን። ብጀካ ኣብቲ እሱ ዝሰርዖ ቱር ክገብር ከሎ ዝተሳተፍክዎ፣ ከምኡውን እቲ ናቱ ከም ኩለና ማለት እዩ፣ ብንኣሽቱና ኩለና ዝዓበናሉ ናቱ ደርፍታት፣ ካልእ ምስኡ ናይ ቅርበት ርክብ የብለይን። ግን ትማሊ ምሸት ነዞም መንእሰያት ናህና፣ ነዞም ኣብዚ ዓብዮም ዝተወለዱሲ ሓንቲ ፖስተር ዘየዳሉ ኢለ ሓሲበ ማለት እዩ። ምሸት ምናልባሽ ትማሊ ምሸት ኢና ዘርጊሕናያ፣ እንድዒ ክንደይ ካባኻትኩም ርኢኹማ ትኾኑ። ብእንግሊዝኛ እያ ነይራ። ሕጂ እቲ ሎሚ ብምሉእ ሰሙን ዳርጋ ከምዚ ኩልና ንዕዘቦ ነይርና ንኸውን፣ ኣብ ገዛና ኮፍ ኢልና ብዙሕ ታሪኽ ሰሚዕና ዘይንፈልጥ ናይ በረኸት ክንሰምዕ ኢና ቀኒና ማለት እዩ። ብሓቂ ሓንሳብ እንታይ ትብል፣ እቲ ሰብ ኣብ ህይወቱ ከሎ እቲ ኩሉ ታሪኽ ተትፈልጦስ ከመይ ምጸበቐ ይብል ማለት እዩ። ግን መብዛሕትኡ ግዜ ናይ ሰብ ናይ ተፈጥሮ እዩ፣ ኩሉ ሰብ ምስ ሓለፈ ብዙሕ ዝንቶ ማለት እዩ። ሕጂ እታ ፖስተር ከዳልዋ ከለኹ ዳርጋ እቲ ኩሉ ዝሰምዖ ዝነበርኩ ክልተ ቃላት እየ ወሲደ። እታ ሓንቲ እታ ሓቅን እታ ፍትሕን ማለት እዩ። ምስ ምንታይ እዩ እታ ሒዘዮ? እቲ ደርፍታት ኩሉ ናቱ ሓቀኛ እዩ ነይሩ። እታ ብእንግሊዝኛ እንድሕር "His song spoke truth, his life spoke justice" እያ ትብል። ሕጂ ምናልባሽ በቲ ናይ ጃስቲስ ተሪእናዮ ፍትሒ ማለት እዩ። በረኸት በቲ ዛንታ ክዝንቶ ከሎ ገና እቲ ኣብ ምንቅስቓስ ገና ቃልሲ ኤርትራ ፍኸም ክብል ከሎ ካብኡ ጀሚሩ ክትሪኦ ከለኻ ማለት እዩ። ካብኡ ጀሚሩ ስጋብ እዚ ሕጂ ማለት እዩ፣ ድሕሪ ነጻነት ፍትሒ ደልይዋ ህይወቱ ብምልኡ ማለት እዩ። ድሕሪኡ እውን ነጻ ኮይኑ፣ ኤርትራ ነጻነት ረኺባ እውን ብድሕሪኡ እቲ ዝገጠመና ካልኣይ እቲ ወራራት ማለት እዩ። ንገና እውን ንፍትሒ ደልይዋ እሱ እውን ማለት እዩ። በቲ ሓደ እቲ ህይወቱ ማለት እዩ። ዳርጋ ናይ ፍትሒ ምድላይ ዋላ ከምዚ ሕጂ ብዚ ምስክርነት ክወሃብ ዝጸንሐ ማለት እዩ። ሕጂ እቲ ፍትሒ ምድላይ ብጣዕሚ ይገርመካ ማለት እዩ። ከየቋረጸ ሙሉእ ህይወቱ ማለት እዩ። ሕጂ እሳ ሓንቲ ካብታ ናይ ብሓቂ እቲ ናቱ ህይወት ክትግምግሞ ከለኻ ማለት እዩ፣ ምናልባሽ ውሑዳት ሰባት ይኾኑ ንፍትሒ ደልዮማ፣ መሊሶም እውን ከም ዝኾነ ካልኦት ሰባት ዕድል ረኺቡ ካብ ስደት እውን ናብ በዓል ኣሜሪካ፣ ናብ ኣውሮጳ፣ ካናዳ ክስደድ ምስ ከኣለ ነይሩ። ግን እቲ ፍትሒ ምድላይ ኣብ ህይወቱ ስለ ዝነበረ፣ ከምቲ ክበሃል ዝጸንሐ፣ ዝከረና ኣነ እውን ኣብ ሱዳን ከለኹ ማለት እዩ። እታ ብንሜዳ ከም ዝኣተወ ማለት እዩ። ሕጂ እውን ክዝረብ ጸኒሑ፣ እቲ ፍትሒ ንምድላይ ማለት እዩ። ሕጂ እዚኣ እታ ሓንቲ ገምጋም እያ። እታ ካልኣይቲ እቲ ሓቂ ማለት እዩ። እቲ ናቱ ደርፊ ሓቂ እዩ ነይሩ። በረኸት ኩነታት ተረዲኡ ክገልጽ ዝኽእል ብሓቀኛ ኸኣ፣ ኩለን እተን ደርፍታት ናቱ ኣብ ሓቂ ዝተመርኮሰ እዩ። ሕጂ እቲ ሓቅነት ከኣ ኩሉ ግዜ ነቲ ኩነታት ተረዲኡ ክደርፍ ከሎ፣ ዝኾነ ሰብ ከኣ ንሓቂ ንኽቕበሎ ኣእምሮ ናህና ቅሩብ እዩ። ሓቂ ስለ ዝኾነ ከኣ ኣብ ኣእምሮና ኮይኑ እውን ሓደ ፍጻሜታት ክንገብር ንኽእል። ከምዚ ሕጂ ኣብቲ ናቱ ናይ መጀመርያ ደርፊ ናቱ ብዙሓት መንእሰያት ንሜዳ ከይዶም። እዚ እቲ ሓቂ ስለ ዝደረፈ ማለት እዩ። ብድሕሪኡ እውን ሙሉእ ህይወቱ ማለት እዩ። እታ ደርፊ ናቱ ሓቂ ዝዛረብ ዝነበረ እዩ። ህይወት ናቱ ከዓ ፍትሒ ዝደሊ ዝነበረ እዩ። ገምጊመን፣ ደሓር ግን እንታይ ንብል ማለት እዩ፣ ሎሚ ኣብዚ ተረኺብና ግን ሓደ እንታይ እሞ መጠረሽትኡ መጺና ንዝክሮ ኣለና፣ ግን ካብኡ እንታይ ክንመሃር ንኽእል ኢልና ኸኣ ከም ማሕበረ ኮም ማለት እዩ፣ ከም ሕብረተሰብ ኣብ ስደት ኮይና፣ በረኸት ሓደ ካብቲ ምናልባሽ ክትእርሙኒ ትኽእሉ ኢኹም። በረኸት ንኹለን ብሄራት ኤርትራ መምስ ከባቢኤን ኣቀማምጠአን ክገልጽ ዝኸኣለ ምናልባሽ ናይ መጀመርያ ኮይኑ ዝስምዓኒ። ብድሕሪኡ ደጋገም ንሰምዖ እንዲና፣ ግን ካብኡ ዝተበገሰ ኮይኑ ይስምዓኒ። ሕጂ በረኸት ብኸባቢ ነተን ሕብረተሰብ ገልጽ እሞ መጠረሽቱ ኣብ ምንታይ ዝሓቑፈን ኣብ ሃገር፣ ሃገር እዩ ዝብል። ስለዚ ንሕና ኸኣ ካብኡ እንታይ ኢና ክንመሃር ንኽእል? ካብ ዝተፈላለየ ከባቢታት ንምጻእ፣ ዝተፈላለየ ሓሳባት ሃለወና፣ መጠረሽትኡ ሃገር ኣላትና። ስለዚ ኩልና ብሃገር ክንሓስብ፣ እቲ ካልእ ኩሉ ዋላ ሓንቲ ጥቕሚ የብሉን። ካልእ ትረፍሲ ኣብዚ ተሰዲድና ከማን ማዕዶ ኢና ዘለና። ስለዚ ማዕዶ ተኾይንካ ብጀካ ሃገር ካልእ ወላ ሓንቲ እምሮኻ ከማን ክሓስብ የብሉን እሞ፣ እቲ መልእኽቲ ናህና ኩልና ብሃገር ክንሓስብ ይምሕጸን ማለት እዩ። ደጊመ ደጋጊመ ብሽም ማሕበረኮም የቐኒልና። ሰላም፣ ከመይ ምሲና? ብዛዕባ በረኸት ክዛረብ ኣይክእልን እየ። ቅርበት ክህሉ ከይኮነ፣ ኩሉ ህዝቢ ናይ ህዝቢ ናይ ስለ ዝኾነ ሲ፣ ገለ ከምዚ ይኽእል ኢልካ ትዛረብ ኣይትኽእልን። ሓንቲ ነገር ግን፣ ሓደ ኣቦና ሪኦዎ ነይሩ ተዝኾኑ፣ እንታይ እቲ ነገር፣ ክራር ግደፍ እንዶ በጃኻ፣ ንምንታይ ኢኻ እዛ ክራር ደይትገድፋ እንዳበለ ብመንግስቲ ኣብ ኩሉ ግዜ፣ ሕጂ ኣብ ኣዲስ ኣበባ ከለና ንሓዉ በጃኻ እንዳ ሓንቲ ነገር ግበረለይ ገለ ኢልዎ መስለኒ ሽዑ፣ ግን ኣይተቐበለን ንሱ ነገሩ። ሓንቲ ነገር ግን ክሪኦ ዝደሊ ዝነበረ መን መስለኩም? ኣቦይ መንግስተኣብ እዩ። ኩሉ ግዜ ብሽግር እዩ ነይሩ። ሕጂ ኣብ መጨረሻ ኣሕፀረ ኣቢለ ክነግረኩም። ኣቦይ መንግስተኣብሲ ከለዉ ሓንቲ ነገር ዘይረኣይዋ ነገር ኣሎ። ክራር ለካ ነፃነት ተምፅኣ ኢሎም ምኣመኑ ነይሮም ማለት እዩ። እቲ ክራር ካልእ ትርጉም እዩ ነይርዎ። ለካስ በረኸት ብክራር ነፃነት ኣምፅኡ ማለት እዩ። ንሱ እውን ኣቦኡ ለካ ኣነ ተጋግየ ኢሎም ደይ ሰምዕዋ ጥራሕ ጥራሕ ትስምዓኒ ሞኒ፣ ናይ ኩልና ቤተሰብ እዩ። ገለ ገለ ክንብል ኣይንኽእልና። ፅንዓት ይሃብና። Thank you። ደንጊኽናኒ ቶሎ እንዶ ምጻእ። ደሃየን ስኳ ሰሚዐ ነይረ ብዕላል ዕላል መጺኒ ወረ። ኮይኑስ ወይ በዓል ጉራማ ናፊቕናኒ ኮይኑስ ከይምጻእ። ናፊቐ ኣለኹ ወይ ቶሎ እንዶ ምጻእ። የዕዋፍ ክራማት ሓጋይ ዝገሻ ተመሊሰኖ ኩለን ብሓፈሻ። የዕዋፍ ክራማት ሓጋይ ዝገሻ ተመሊሰኖ ኩለን ብሓፈሻ። ደበና ጊመ ኣሲሉ ሰማይ መሬት ለምሊሙ ሃሪምዎ ማይ። ደኣ ኮይነን ቅልቅል ዘይብላ ናፊቐ ኣለኹ ቶሎ እንዶ ምጻእ። ክሪኤን ደልየ ክዋናጀራ ብጥዑም ቃነን እንዳዘመራ። ኮይኑስ ወይ ኣላ ናፊቐ ኣለኹ ቶሎ እንዶ ምጻእ። ናፊቐ ኣለኹ ወይ ቶሎ እንዶ ምጻእ። ደበና ጊመ ዓሲሉ ሰማይ፣ ደበና ጊመ ዓሲሉ ሰማይ፣ መሬት ለምሊሙ ሃሪምዎ ማይ። ታይ ደኣ ኮይነን ቅልቅል ዘይብላ ደንጊኽናኒ ቶሎ እስከ ምጻ። ክሪኤን ደልየ ክዋናጀራ፣ ክሪኤን ደልየ ክዋናጀራ፣ ብጥዑም ቃነን እንዳዘመራ፣ ዕፎይ ምስ ዋሪ ሰብ ግራመራ፣ ናፊቐ ኣለኹ ቶሎ እንዶ ምጻ፣ ናፊቕክናኒ ቶሎ እስከ ምጻ። ደበና ጊመ ዓሲሉ ሰማይ፣ ደበና ጊመ ዓሲሉ ሰማይ፣ መሬት ለምሊሙ ሃሪምዎ ማይ። ታይ ደኣ ኮይነን ቅልቅል ዘይብላ ናፊቕክናኒ ቶሎ እንዶ ምጻ። ክሪኤን ደልየ ክዋናጀራ፣ ክሪኤን ደልየ ክዋናጀራ፣ ብጥዑም ቃነን እንዳዘመራ፣ ዕፎይ ምስ ዋሪ ሰብ ግራመራ፣ ናፊቐ ኣለኹ ቶሎ እስከ ምጻ፣ ዕፎይ ምስ ዋሪ ሰብ ግራመራ፣ ናፊቐ ኣለኹ ቶሎ እንዶ ምጻ። Thank you. Thank you. ደንጊኽናኒ ቶሎ እንዶ ምጻ። ደሃየን ስኳ ሰሚዐ ነይረ ብዕላል ዕላል መጺኒ ወረ። ኮይኑስ ወይ በዓል ጉራማ ናፊቕክናኒ ቶሎ እስከ ምጻ። ናፊቐ ኣለኹ ወይ ቶሎ እንዶ ምጻ። ኣዕዋፍ ክራማት ሓጋይ ዝገሻ ተመሊሰኖ ኩለን ብሓፈሻ። የዕዋፍ ክራማት ሓጋይ ዝገሻ ተመሊሰኖ ኩለን ብሓፈሻ። ደበና ጊመ ኣሲሉ ሰማይ መሬት ለምሊሙ ሃሪምዎ ማይ ደኣ ኮይነን ቅልቅል ዘይብላ ናፊቐ ኣለኹ ቶሎ እንዶ ምጻ። ክሪኤን ደልየ ክዋናጀራ ብጥዑም ቃነን እንዳዘመራ ወይ መስዋሪ ኣላ ናፊቐ ኣለኹ ቶሎ እንዶ ምጻ። ናፊቐ ኣለኹ ቶሎ እንዶ ምጻ። ደበና ጊመ ዓሲሉ ሰማይ፣ ደበና ጊመ ዓሲሉ ሰማይ፣ መሬት ለምሊሙ ሃሪምዎ ማይ፣ ታይ ደኣ ኮይነን ቅልቅል ዘይብላ ደንጊኽናኒ ቶሎ እስከ ምጻ። ክሪኤን ደልየ ክዋናጀራ፣ ክሪኤን ደልየ ክዋናጀራ፣ ብጥዑም ቃነን እንዳዘመራ፣ ዕፎይ ምስዋሪ ሰብ ግራሜራ፣ ናፊቐ ኣለኹ ቶሎ እንዶ ምጻ፣ ናፊቕክናኒ ቶሎ እስከ ምጻ። ደበና ጊመይ ዓሲሉ ሰማይ፣ ደበና ጊመይ ዓሲሉ ሰማይ፣ መሬት ለምሊሙ ሃሪምዎ ማይ፣ ታይ ደኣ ኮይነን ቅልቅል ዘይብላ ናፊቕክናኒ ቶሎ እንዶ ምጻ። ክሪኤን ደልየ ክዋናጀራ፣ ክሪኤን ደልየ ክዋናጀራ፣ ብጥዑም ቃነን እንዳዘመራ፣ ዕፎይ ምስዋሪ ሰብ ግራሜራ፣ ናፊቐ ኣለኹ ቶሎ እስከ ምጻ። ዕፎይ ምስዋሪ ሰብ ግራሜራ፣ ናፊቐ ኣለኹ ቶሎ እንዶ ምጻ። Thank you. የቐንየለይ። Thank you. ኤሪትራ። ኣዕዋፍ ክራማት ሓጋይ ዝገሻ ተመሊሸን ዶ ክለን ብሓፈሻ። ኣዕዋፍ ክራማት ሓጋይ ዝገሻ ተመሊሸን ዶ ኩለን ብሓፈሻ። ከላሕደጎኒ ከልዕሎ ኢደይ ይናፍቕ ኣለኹ በረኻ ዓደይ። ስደት መሪሩኒ ርሑቕ ምኻደይ ይናፍቕ ኣለኹ በረኻ ዓደይ። ዳንኤል ነብያት ኣብዚ ክመጽእ ይዕድመካ። ብድሕሪኡ ሴም፣ ብድሕሪኡ ኸኣ እቲ እንኾርዓሉ እንሕበለሉ ሓርበኛ ተጋዳላይ ሚልዮን ኣብርሃም ግጥሚ ከስምዓና እዩ ብድሕሪ እዚ። Thank you. ክብረት ሃብኩም። መቸም ኣብ ቶሮንቶ ምድራፍ ካብ ዝጅምር መብዛሕትኹም ትፈልጡኒ ኢኹም። ካብቲ ድፈትዎ ደርፍታት መብዛሕትኡ ናይ በረኸት መንግስተኣብ እዩ። ናይ በረኸት ደርፍታት እየ ዝደግም መብዛሕትኡ ግዜ። ካብቲ ዳሽም ድበሎ ወላ ሓደ ዝውስኸሉ ነገር የለን። ግን ካብቲ ሓንቲ ተሐጉሰኒ ነገር ግን በረኸት ኣብዚ መጺኡ ከሎ፣ እተን ዘሕለፍናየን ናይ ሓደ ሰሙን ዝኾና ግዜ፣ በረኸት መንግስተኣብ ሓንቲ ግጥሚ ሂቡኒ ነይሩ። ንኽብሩ ኸኣ ሕጂ ትስራሕ ኣላ፣ ኣብ ናይ ዜማ ምጽፋፍ እያ ደላ፣ ኣብ ኤርትራ ትስራሕ ኣላ ማለት እዩ። So I feel lucky to have that. And ሓንቲ ካብተን ናቱ ፌቨሬት ድፈትወን ደርፍታት እዚኣ እያ ማለት እዩ። ዘይሃስስ ሕብሪ፣ ዘይነጽፍ ፍቕሪ፣ ዘይነጽፍ ሩባ፣ ዘይኮን ዕምባባ። ዘይሃስስ ሕብሪ፣ ዘይነጽፍ ፍቕሪ፣ ዘይነጽፍ ሩባ፣ ዘይኮን ዕምባባ። ጸጉርኺ ይሰራሕ በልማዝ መመሸጢ፣ ዝኸበረ ዑንቂ ግበርሉ ፈርጢ። ዓሲሉ ግርማኺ መንበር ተቐመጢ፣ ወለላ ሸብርቒ ብወርቅን ቆጥቆጢ ዓለም ተፈለጢ። ወለላ ሸብርቒ ብወርቅን ቆጥቆጢ ዓለም ተፈለጢ። ዘይሃስስ ሕብሪ፣ ዘይውዳእ ፍቕሪ፣ ዘይነጽፍ ሩባ፣ ዘይኮን ዕምባባ። ዓራት ክሰርሓልኪ ናይ ክብርኺ ዝፋን፣ ብስኒ ሓራምዝ ጥበብን ሓለፋን፣ መጋረጃ ሃሪ ክገብረሉ ዝፋን፣ መታን ከንጸባርቕ ናይ ጸዳልኪ ብርሃን ዓሪባን በሪቓን። መታን ከንጸባርቕ ናይ ጸዳልኪ ብርሃን ዓሪባን በሪቓን። እዚኣ ሓንቲ ካብተን ዝፈትዋ ደርፍታት ናቱ ማለት እዩ። ሴም። ነታ ዝጠፍኣትና ባንዴራ ክመልሱ፣ ውሑዳት ኣይኮኑን ደሞም ዘፍሰሱ። ሊሎ ሊለየ ሊሎ መልእኽቲ ብጽሕለይ እንተ ሰማይ ሰማይ ኪደ ኣሞራ መልእኽቲ ብጽሕለይ ህዝቢ ኤሪትራ። እዚኣ እታ ደርፊ፣ እምቧ፣ እዚኣ ናተይ እያ ኢሉኒ። ኣብ ተጋድሎ ሓርነት ኤርትራ ዝደረፋይ ኣብ ዲሲ ምስ ረኸብክዎ፣ ነዚኣ ደሪፈሉስ፣ እምቧ፣ እዚኣ ናተይ እያ ኢሉ ሓቲትኒ። ሕጂ ካልእ ከዓ ብዙሕ እዩ። ንዓኺ ዘይኸውን ወሰን በልዮ ወሰን። ኮኾብ ጽሩራ ወርቀ መሌነ፣ ወርቀ መሌነ፣ መልክዐኛ ዘመነ። ገረብያ ቤቶም፣ ገረብያ ቤቶም፣ ገረብያ ቤቶም፣ ካላሽን ኣላቶም። ኣጆኺ ኤሪትራ ለብዘበን ክኣትዉ ቀሪቦም ብሓበን። ሰራዊት ናይ ደርጊ ኣታ ሃዳማየ ተጋዳላይ መጺኡ ከብለካ ማየ። ዋው፣ ገለ ዓይነት። ዓይኒ ኮኾብ ጽሩራ ወርቀ መሌነ፣ ወርቀ መሌነ፣ መልክዐኛ ዘመነ። እዛ ኩሉ ዝፈትዋ ኸዓ፣ ኣታ ሓላፍ መገዲ ተረኸብካያ መለይ ሰላም በለለይ። ክላ ሕደጎኒ ከልዕሎ ኢደይ ይናፍቕ ኣለኹ በረኻ ዓደይ። ዓደይ ዓዲ ኣንበሳ ደርዓሚ ኢደይ ይናፍቕ ኣለኹ በረኻ ዓደይ። ስደት መሪሩኒ ርሑቕ ምኻደይ ይናፍቕ ኣለኹ በረኻ ዓደይ። ኣዕዋፍ ክራማት ሓጋይ ዝገሻ ተመሊሰን ዶ ኩለን ብሓፈሻ። ኣዕዋፍ ክራማት ሓጋይ ዝገሻ ተመሊሰን ዶ ኩለን ብሓፈሻ። ተመሊሰን ኢልኩሞ ዶ? ከርክቦ ሮማ ዒለ፣ ከርክቦ ሮማ ዒለ፣ ከርክቦ ሮማ ዒለ፣ ሽጉጠይ ወላዊለ። እንተ ተቓለስና ሃገር ክነዕሪ ኣባላሸቡና በዓለከይ ግብሪ። ኣብቲ ግዜ መወዳእታ ቅድሚ ዕረፍቱ ከኣ ካልእ ሰብ ይደርፋ ነይሩ፣ ብክራር ዝጻወታ ዝነበረ ሓደ ካብተን ዝፈትወን ደርፍታት እየን። ሰማይ እናብጻሓዮ ጎተናኸ፣ ሰማይ እናብጻሓዮ ጎተናኸ፣ ሽላ ከይተብልዓኒ ሓደራኻ፣ ሽላ ከይተብልዓኒ ሓደራኻ፣ ሽላ ከይተብልዓኒ ሓደራኻ። ኣለኸ ዶ ቁሸት ሰፈራ ዝበመስተራ? ኣለኸ ዶ ቁሸት ሰፈራ ዝበመስተራ? ኣብቲ ጸሊም ጎቦ ጫካ ዝኸበቦ፣ ህልም ዝበለ ዱር ጫካ ዝኸበቦ። ዓዲ ብራሕ ጸባ ልጋዕ ምስ ኣጅቦ። ኣለኽዶ፣ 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 ወይናይ ኣለኽዶ። ኣለኽዶ ቁሸት ሰፈራ ዝበ መስተራ። ቁሸት ሰፈራ ዝበ መስተራ። ዓዲ ደላለ ላለ ላለለ። ቁሸት ሰፈራ ዝበ መስተራ። ዓዲ ደላለ ላለለለ። ነታ ዝጠፍኣትና ባንዴራ ክመልሱ። ውሑዳት ኣይኮኑን ደሞም ዘፍሰሱ። ሊሎ፣ ሊለየ ሊሎ፣ መልእኽቲ ብጽሕለይ እንተ ሰማይ ሰማይ ኪደ ኣሞራ፣ መልእኽቲ ብጽሕለይ ህዝቢ ኤሪትራ። እዚኣ እታ ደርፊ፣ እምቧ፣ እዚኣ ናተይ እያ ኢሉኒ። ኣብ ተጋድሎ ሓርነት ኤርትራ ዝደረፋይ ኣብ ዲሲ ምስ ረኸብክዎ፣ ነዚኣ ደሪፈሉስ፣ እምቧ፣ እዚኣ ናተይ እያ ኢሉ ሓቲትኒ። ሕጂ ካልእ ከዓ ብዙሕ እዩ። ንዓኺ ዘይኸውን ወሰን በልዮ ወሰን። ዓይኒ ኮኾብ ጽሩራ ወርቀ መሌነ፣ ወርቀ መሌነ፣ መልክዐኛ ዘመነ። ገረብያ ቤቶም፣ ገረብያ ቤቶም፣ ገረብያ ቤቶም፣ ካላችን ኣላቶም። ኣጆኺ ኤሪትራ ለብዘበን ከኣትዉ ቀሪቦም ብሓበን። ሰራዊት ናይ ደርጊ ኣታ ሃዳማየ ተጋዳላይ መጺኡ ከብለካ ማየ። ዋው፣ ገለ ዓይነት። ዓይኒ ኮኾብ ጽሩራ ወርቀ መሌነ፣ ወርቀ መሌነ፣ መልክዐኛ ዘመነ። እዛ ኩሉ ዝፈትዋ ኸዓ፣ ኣታ ሓላፍ መገዲ ተረኸብካያ መለይ ሰላም በለለይ። ክላ ሕደጎኒ ከልዕሎ ኢደይ ይናፍቕ ኣለኹ በረኻ ዓደይ። ዓደይ ዓዲ ኣንበሳ ደርዓሚ ኢደይ ይናፍቕ ኣለኹ በረኻ ዓደይ። ስደት መሪሩኒ ርሑቕ ምኻደይ ይናፍቕ ኣለኹ በረኻ ዓደይ። ኣዕዋፍ ክራማት ሓጋይ ዝገሻ ተመሊሰን ዶ ኩለን ብሓፈሻ። ኣዕዋፍ ክራማት ሓጋይ ዝገሻ ተመሊሰን ዶ ኩለን ብሓፈሻ? ተመሊሰን ኢልኩሞ ዶ? ከርክቦ ሮማሒለ፣ ከርክቦ ሮማሒለ፣ ከርክቦ ሮማሒለ፣ ሽጉጠይ ወላዊለ። ኣንተ ተቓለስና ሃገር ክነዕሪ፣ ኣባላሸሙና ባዕለከይ ግብሪ። ኣብቲ ግዜ መወዳእታ ቅድሚ ዕረፍቱ ከኣ ካልእ ሰብ ይደርፋ ነይሩ፣ ብክራር ዝጻወታ ዝነበረ ሓደ ካብተን ዝፈትወን ደርፍታት እየን። ሰማይ እንዳብጻሓዮ ጎተናኸ፣ ሰማይ እንዳብጻሓዮ ጎተናኸ፣ ሽላ ከይተብልዓኒ ሓደራኸ፣ ሽላ ከይተብልዓኒ ሓደራኸ፣ ሽላ ከይተብልዓኒ ሓደራኸ።